ሹመይ ያው ዮናስ ጸጋዛብ ይባል ናይዝ ወረዳ ወረዳ ኦፍላ ኣብታ ሓሸንግ ናይ ኣብቲ እንስሳ ናይ ምራሕ እንስሳ ክኢላ እየ ፅቡቅ ሞ ያው ሕዚ ኣብ ደሮ ምራሕ ዘሎ ብሉፅ ተመክሮ ልምትሕላፍ እዩ ያው ኣብ ጣብያና ካብ ዝካየድ ዘለዉ ብምራሕ ደሮ ካብ ዝርባሕ ዘለዎ ገባራት ሓደ ብሉፅ ብኣሰራርሓ ይኹን ብርብሐሎ ረብሓ ፅቡቅ ተመክሮ ዘለዎ ኣይተ ሞላ ሽሞይ ይበሃል ካብቶም ወጣታት መንእሰያት ዝበሃሉ እዮም ዝርብሐሎ ረብሓ እውን ከም ዝስዕብ ምርኣይ ንኽእል ኢና ማለት እዩ እሺ ሞላይ ሓዚ ነማዓንቲ መፅአ ዘለኹ ያ ብዝሓለፈ ብልቆፀርክካ መሰረት ኣብ ምራሕ ደሮ ዘለኩም ብሉፅ ተመክሮ ንካልኦት ገበራት እትተመክረኹም ልምትሕላፍ እዩ እና ብተቆፀረና ድሉ ዲኻ እና ዝሮዝሮ እቲ ብትቆፀረና መልክዕ ያው ኣፍታ ብፀወኻና ቀላቀለና ኢና ማለት እዩ ማሕበር ትወድና እታ ማሕበርና ስሙታ ማሕበርና የኣክል ስደት እያ ትብል ማለት እዩ የኣክል ስደት እያ ትብል ካብኡ እታ ብታ ንእሽተይ እቲ ማሕበር ትረድእዎ ማሕበር ጠቃሚ ብድብል ብታ ንእሽተይ ደርሆ የና ጀምርና ማለት እዩ እታ ንእሽተይ ደርሆ ብጀምርና ከዚ ኣብ 4 ወርሕን 2 ሰሙንን ያው እንቁላልሖ ምውዳቅ ጀምረና ኣሎ ምውዳቅ ጀምር ላይ ከዚ ያው ቅድሚ ከዚ ወጨና ላገበርና ኣለ ነበርና ማለት እዩ ለን ላቀለምና ወጨና ላኸውና ነበርና ማለት እዩ ድሕር ከዚ ግን ብባዕለን ስንላ ውደቃ ወጪ ብኣታትን ብናባዕለን ዝዓፀና ትርፊ እንቁላልሕና ላሸጥና ያው ማብ ምጥቃሚ ኢና ርከብ ለና ማለት እዩ እሞ ፅቡቅ እስኪ እቲ ጥቕላላ ናይ ብሉፅ ኣሰራርሓኹም ናይ ፍቲ ደሮ ምራሕ ማለት እዩ ከመይ ከም ዝኮነ ተርእን ንድትኽእል እዎ ካርእካ እየ ካርእካ እየ ማለት እቲ ብሉፅ ተመክሮና ያው ብኣካል ዝረአዩ እናርእካ ኢና ማለት እዩ እሺ ሞላይ ኣብዚ ደሮ ምራሕ ማለት እዩ ተጠቃሚሉ ምኳን ፅቡቅ ረብሓ ዝምርኻብ ደልየካ ነገርታ እዩ ኣብቲ ኣቑሑ ኮ ንክእል እዩ ኣብቲ ኣተሓዛ ተንደራብ ኮ ንክእል እዩ ዝተማልኦ ማተርያላት ኮ ንክእል እዩ ኣብቲ ምግብታት ኮ ንክእል እዩ ፅቡቅ ተረብሓሉ ምኳን ኣብቲ ናይ ደሮ ስራሕስ ታይታይ እዩ ክመላእ ዘለዎ ዝትብል ስለዚ መጀመርያ ደሮ ክተራሕቶ ኮንካ መጀመርያ ናይ ተንደሮ ምሕደሪ ገዛ ትሰርሐን ዘለካ ማለት እዩ መጀመርያ ደሮ መስርሐ ቲ ገዛ ምስሰርሐ ካለን ድሕሪ እውን ካልእ ደሮ ምስ ካልእ ደሮ ከይራኸባ ኣብ ውሽጢ ኣብቲ ገዛ ውሽጢ ክውዕላ ክሓድራ ተኾነን ሓደ ናይ ምቆት እንትን ስለ ዝፈጥረለን እዚ መውዕለን ብሽሕወት ሓፅሩ ምስ ተኻልእ ደሮ ከየጋናዮ ምግባር እዩ ካብኡ ማይ መስተየን ይስርሐለን ካብኡ ውን እቲ ቀለበን እውን ካብ ማጨው ማንፍራየንን እዩ ኣምፅና ክልለና ሓደሓደ ግዜ እንትን ትብሎን ኣሎ ስንዳይ ንህበን ኢና ማለት እዩ ስለዚ ብዚ መልክዕ ኢና ጥቀምለና ማለት እዩ መጀመርያ ቀንዲ ነገር ደሮ ክትራሕ ንኮይና ግን ምስ ካልእ ደሮ ትራኸብ የብላይ ካብኡ እውን መውዕለን ብስነ ስርዓት ፅሬተን ላኮስተርካት ቦታ ፅሬተን ብፅሬት ዝሓለና የን ኢና ትኸልና ማለት እዩ እሽሞ እተን ዝሰርሕዎም ስራሕቲ እስ ብተግባር ኣርእና ትሰርሕዎ ስራሕትስ ብተግባር እስክርእየና እሞ ንዓ ካርእካ ሞ እቲ ብሓደ ብሓደ ኩሉ ካርእከና እሞ ዳ ውሽጢ ከዚ ዳ ምእታ የና ዝግጅት ለለና እዚኣ ኣጋጣሚ ልትበከለ ወይ ዝኾነ ሕማም ትሕዝካ ከይትመፅእ ባክ ባተርያል ወይ ለለ ጨው ገይርካ እዚኣ ረግፅካ ከተኣትማት ማንም በዓል ስልጣን ዋላ ማንም ገበር የ ካብዚኣ ከኣት ተኮይኑና ውሽጢ ካብታ መድሓ እንተለይ ረገፀ ላ ውሽጢ ሚታ ይፍቀድ እዩ ስለዚ ከይብከላ ሰን ማለት እዩ ተንደራ ከይብከላ ካልእ ሕማም ከያምፃእ ኣብዚኣ ረግፅ ክምተኣት እዩ ኣነ ረግፅኣት ኣለኹ እየ ንስኻ እውን ያው መፅኻ እዚኣ ረግፅካ ከተኣት ማለት እዩ እሞ እታ ናይ ደርሆ ክንክን መጀመርያ ቅድሚ ምስ ሓደራፍቲ መሕደረን ገዛ ኣለውን መውዕል እውን ኣሉ እውን እቲ መውዕል እውን ብስነ ስርዓት ጓሓት ኳሓት ይፅርግ ማለት እዩ ገዛ እውን ጓሓት ኳሓት ይፅርግ ስለዚ ትፀርግ ኣለና ንጎ ቅድሚ ምግቢ ምውሃበን ማይ ምውሃበን ቅድሚ ምግባረን ከይድና እተንደረሁ መጀመርያ ይፅረግ ምስ ተፀረገ ምግቢ ይውሃበን ማለት እዩ ስለዚ ምግቢ ምሳብና እየን ይምገባ ካብኡ ማይ ይሰትያ ካብኡ ያው ንፋስ ንህውን ግቢ እዩ ኣብዝላ ተቀሳቀሳ ውዕለያ ማለት እዩ ፅቡቅ ሞ ማለት ኣብ መብዛሕትኡ እቲ ደሮ ዘራብሒ ገበራት ያው እቲ መውዕሊ ዝበልካዮ ዚ ሓፁር እሱ ኣይግበር ኣይሰርሑን ማለት እዩ ንስኹም ግን ሰሪሕኹም እኒኢኹም ብምስራሕኹምስ ከመይታይ ትርብሑ እንደገና ለለ ዚ ገብን እዚ ካበይ ትረኽብዎ
እና እቲ ጋቤን ካብ ወረዳ ኦፍላይን አምጥናዮ ብኽእላ ገብርና እቲ ጋቤን አምጥናዮና ማለት እዩ። እቲ ጋቤን ንምንታይ ጥቕሙ? ሓደ እታ ደርሆ ምስ ካልእ ደርሆ ንከይትራኸብ ማለት እዩ። ምስ ካልእ ደርሆ ኣይትራኸብ ካብኡ እንቁላሊሕ ብኽነት የብልኻ። እታ ደርሆ በየ በረኻ እተኸይዳ ሓደ ኣብ ገለባ ኣብ ካልእ ቦታታት በተለይ ደርሆ ዘኑ ምስትን ሓበሻ ደርሆ ማዕራ ይኮነ ማለት እዩ። እተን ናይ ፈረንጂ ደርሆ ኣውድኮዶ ቦታ ኣውድቆ ነየ ንመጻት እንቁላሊሕ ግን ኣብዚ ውሽጢ ግቢ ብምግባርና ግን ሓደ ኣይብከላይ ሕማምቲ ምናምና ኣምፃይ ካብኡ ውን እቲ እንቁላልሕና እውን ንግሆ ቅድሚ ምፅራግና እቲ እንቁላልሕ ኣልዕልና እቲ ቦታ ፀርግና ንግሆ ንላብና ኢና ንርከብ ለና ማለት እዩ። ዝጋብን ዚግን ጥቕሙ ሓደ ልበላዒ ማለት እዩ። ሙጭ ልበሃል ኣሎ ልበላዒ ይከላኸል እዩ። ባበይ ገብሩ ከኣቲ ገዛ ኣንለብዚኣ ኣላ ሓጥሩ እውን ኣብዚኣ ኣላ ንግሆ ካብትና ንሰድን ኣብዚ ኣይውዕላ ካብኡ ፅላልነ እውን ኣብ ፅላል ናገቃ ይዕማ። ስለዚ እቲ ዋና ቀንዲ እዚ ግን ሓደ ልባልዕ ይከላኸል እዩ፣ ሓደ ልብክለት ደርሆ ሕማምቲ ምናምን ይከላኸል እዩ። ካብኡ ውን ትንቁላልሕና ማንም ሰረቃ ኣይወስደናይ ሙጭ ኣይወስደይ ኣይስበርን ንግሆ ትላዕልና ትንቁላልሕና ዝኣረና ይቕምጥ ኣለና ማለት እዩ። ማ ዝሮ ዝሮ እቲ ገዛአን እዚ ማለት እዩ መሕደረን እዚ እዩ። ዝናብ ከያግኒያ ማይ ከይኣትን ያው ቆርቆሮ ውቃዒት ኣለኹሞ ውሽጢ እውን መሕደረን ስረ ኣለውን ማለት እዩ። ስረ ኣብ ላዕሊ ትሰቕለን ይሓድራ እቲ ሓመድ ገለንትን ስለልብለን ኣብ ስረ እን ትሰቕለን ይሓድር ለያ ማለት እዩ። ንእንቁላልሕ መውደቀን እውን ገለባ ኣለውን ውሽጢ ገለባ ገይርና ኣብቲ ፀልማት ቦታ ተኮይኑ እንቁላልሕ ላኸዳ ላውድክለ ማለት እዩና መሕደረን እዚ ዝመስል እና ዝሮ ዝሮ ከዚ ኣትየ ቸክ ምስ ገበርኩ ያው ዝግንየ ኣለኹ ማለት እዩ። ኩሉ ግዜስ ረሓብ ለየብለን ልትመገባ ስለ ዝኾነ ረይዎ እዚ ህበናና ንያ ማለት እዩ። ስለዚ እዚ ሓንቲ እንቁላልሕ ወይ ክልተ እንቁላልሕ ገይርካ ምግቢ ካላት መገብካ ከዚ ኣብዚ ከዚ ሰዓት ከዚ በርበረ ብጣዕሚ ክባር እዩ። ግን ከዚ ሕጉሳት ኢና ኣለና ማለት እዩ። ስለዚ ብርገባናየ ሰዓት ስለሓዝና ምውፃእ ብክእላ ብሓደ ሓደ ነገራት እንትናበልና እዚ እቶ ተረክብ ለና ማለት እዩ። ሽመላይ ኣብቲ ምራሕ ደሩ ክትገብሩ ዝግብኦም ጥንቃቄታ ክልበሃሉ ታይታይ እዮም? ንኣብነት ኣብ ጥዕና መዳይ ወስድካ ግበር ግቦ ክትትል እንታይ ይመስል እሞ ዝሮ ዝሮ ኣብቲ ንኣታትን ምሕላው ጥዕና እታ መጀመርያ እታ ብረክናብ ዝለለ ርግፅካ ካተኣቲ ካብኡ ውን ኣብ ከባቢአን ዓብዪ ዛፍ ክግነ የብሉ እዩ ዓብዪ ዛፍ ክግነ የብሉ እዩ። እቲ ዛፍ ልምንታይ እዩ ጉድኣት ላብፅሐለን ኣብቲ ዛፍ ትሰቕላ ዑፍ ላብቲ ገዘ ምሕደረን ወይለለ መውዕለን ተሓርዓትለን ተንዑፍ ላብ ሕማም ካልኣት ይቃልዓ ማለት እዩ። ስለዚ እታ ዋና ጠቐምትና ግን እታ በረኪና ዛብዝምና በረኪና ተደ ሃልዩ ድማ ጨው በፅብፅና እዚኣ ረግፅና ንኣቱ ካብ ሕማም ከላኸልያ ማለት እዩ። እቲ ዛፍ እውን ኣብ ከባቢኡ ዛፍ ክህል የብሉ እዩ። ስለዚ እቲ ጋቤን ልዩ እቲ ዋና ጥቕሙ ማለት እዩ። ብላዕሊ እውን ሽፉን ይትር ኣለኹም እዚ ያው ልዚአና ጥቀምለናለን ማለት እዩ። ካብኡ ምስ ሕክምና ላቲ ረዳዳእና ኣብ ሕክምና ከይድና ካብ 6 ወርሒ ትካተበኒ ንመፃለ ባህላ ድሕር 6 ወርሒ ግን ልክዕ ኣብ 6 ወርሒ እንትውሎ ከይድና ምስ ሕክምና ምስኦም ተረዳድእና ዝኮነ ምግብታት ውሉ ኢና ካብኡ መርፍእ ይክተባ ማለት እዩ። እና ብተወሳኺ እቲ ማይ መስተአን ንጎ ከይድካ ብኦሞ ምናምን ሓፅብካ ክታቕምጠለን ማለት እዩ። ስለዚ ፅርያትን ዝሓለዋ እዩ ንፈለየ ተንደረኹ ንከይሓማ ብኦሞ ገይርካ ብደንብ ገይርካ ብጨው ብደንብ ትሓፅቦ ማለት እዩ። ምስ ሓፀብካ ማይ ትበን ምሸት እቲ መስተአን ኣልዕልካ ኣብ ገዛ እዩ ዝቕመጡ ማለት እዩ። ኣብዛ ይሓድር እዩ ዝኾነ ነገር ዘክፍዎ ከእንትን ከይብል እቲ ባልዲ መስተአን ኣልዕልና ዳገዛ ኢና ንሓድሩ ማለት እዩ። ስለዚ ሓፅብካ ብደንብ ብፅሬትን ፅሬታን ዝሓለውካ እንድሕ ኮይኑ እተንደርሆ ማንም ሕማምካ ጥቃዕና ይኽእል እዩ። እሽሞ ሓዚ እውን ሓዚ ድማ ብዛዕባ ኣመጋግባ ንምልከት ትነግረኒ ብዘሊ እንታይ ዓይነት ምግቢ ኢኹም ትምግብዎን ካበይኹም ከትረኽቦ እቲ ዓይነት ምግብታት በብ ክንደይ ማዓልቲኹም ከ ትምግብዎን እቲ ምግበን እዚ ጥቕልል ማኒ ዝበሃል ማለት እዩ። ካብ ማጨው ዝመፅእ 800 ልኩንታል 800 እናላምፅ ለና እየ ካብኡ ሓሸዋ ናብዚ ኣላ ሓሸዋ ትልወልዖ ምግቢ መሕቐቂ ማለት እዩ። ስለዚ ካብ መስካዓ ስለለ ይኽእላ መሕቐቂ ምግቢ እዩ። እዚ እውን ሓሸዋ ንጥቀም ለያ ማለት እዩ። እዚ እቲ ማኖ እዩ ብዝገበርና ላ ጥቅም ለና እዩ ማለት እዩ። እዚኣ እውን ማያ እናተሓፀበት ምስነ ስርዓት ፅርያት ኣልሓለወት ብማይ ማይ ንሰድ ለያ ማለት እዩ። ታልውላ ዓብዝላ ሓሸዋ እውን ኣውላ እና ብዚ መልክዐና ምግቢ ለና እዩ። ስለዚ ተወሳኺ ምግቢ ካብዚ ተወሳኺ ምግቢ እውን ቫይታሚን ዝበሃል ኣሎ ምስ ሕክምና ላተረዳዳእና እቲ ልብፅበፅ እዩ በፅብፅና ምስማይ እዮም ገብሮ ንሰተዩ ማለት እዩ። እሱ እውን ተወሳኺ ምግቢ ቫይታሚን ምስ ሕክምናኦም ኮይድና ተረዳደና ምስማይ በፅብፅና ያው ብቢ 3 መዓልቲ 4 መዓልቲ ያው ውልሃብና ያስትልና እዩ። ፅቡቕ እሞ ሞላ ማለት ኣብዚ ደሮ ብምርዋሕኹም ብዝደሮ ስራሕቲ ብምስስታፎም እንታይ ኹም ተጠቃሚ ኮይኑኹም እንታይ እዩ ለውጥ ምፅልኹም ኣብ
ስራኹም ኾን ኸላብ ተፈላለ ታኹም ጽቡቕ ስራሕ ትግንኹም ከምቲ ስኹም ተጠቐምኩም ካልኦት ተገበራት እውን ብስፍሓታታታት እዮም ተረብሕቲ ምእንቲ ክኾኑ እቲ ዝረኸኹምዎ ጥቕሚ ተትነግረና እና እቲ ናይ ደርሆ ጥቕሚ ቀደም ደርሆ ትንዓቃ ነብራ ማለት እዩ ደርሆ ንዕቕቲ እያ ደቃቅ ጥርት እያ ማለት እዩ ናይ ደርሆ ጥቕሚ ግን ብዙሕ ነገር እዩ ደርሆ ሓደ ኣብ ደለኻዮ ሰዓት ከይድካ ምሻጥ ትኽእል ኢኻ ካብኡ እውን ናይ ደርሆ ጥቕሚ እንቁላልሕ ከዚ ብሳይንስ እውን እቲ እንቁላልሕ ብሳይንስ ዋላ እቲ እንቁላልሕ ብጣዕሚ ጠቃሚ ምግቢ ፅቡቕ ምግቢ ዝባሃሉ ማለት እዩ ኩሉ ግዜ ብዲ ኣተየሉ ሰዓት ላውደቃ ንከለያ ማለት እዩ ከይድኻ ኣብ መዓልቲ ተገደደ ከዚ ደርጋ ሓምሳይ ገሌ ደርሆ እን ዘለዋ ብንእሽተይ ነገር መኩርና እተን ደርሆ ሓምሳይ ገሌ እንቁላልሕ ኣብ መዓልቲ ማለት ሚእቲ ገለይ ቁርሺ ሽየጥሉ ማለት እዩ ሓምሳ እንቁላልሕ ከዚ ብክልተ ተኮይድናዮ ሚእቲ ቁርሺ ማለት እዩ ኣብ መዓልቲ ሚእቲ ቁርሺ ኣታዊ ጥቕላታ ደርሆ ግን ክትነዓቀ የብላይ ማንም መንግስቲ ሰራሕተኛ ደሞዘኛ ተባሃሉ ከዚ ኣብ መዓልቲ ሚእቲ ቁርሺ ዝረክብ ሰብ የለይ እተን ደርሆ ግን ኣብ መዓልቲ ሚእቲ ቁርሺ ኢና ምርካብ ጀምርና ኣለና ማለት እዩ ስለዚ እታ ደርሆ ዝትገባር ግን ጥቕሙ ኣይ ፈለጦ ይነብሩ ሕና ማሕበርቲ ወደውና ኣብዛብዝና እንትን ምባልና ግን ሕና እታ ኢላ ወደውና ምክንያት ካብ ስደት ምምፃና እዩ ካብ ስደት መፅና ስለዚ ብታ ንእሽተይ ጥርት ዓብዪ ጥርት ንገዝእ ከይንብል ካብ ስደት ዓድማትና ከይድና ገንዘብና ትወርና ምንብልና ስለ ዝኣተና ኣብዚኣ ኣኣትና እተን ደርሆ ብንእሽተይ ነገር ንምስርት ኢና ተባሃልና 20 መናእሰይ ኮይና 5 ደቂ ኣንስትዮ 15 ወዲ ተባዕታይ ኮይና እተን ደርሆ ገዝእና ብንእሽተይ ነገር ንምክረኑና ከዚ ግን እንታይ ፕላንና ልዕል 500 ደርሆ ክናምፅና ፕላን ሒዝና ኣለና ምክንያቱ እንታይ እዩ ኣብ መዓልቲ 50 ደርሆ 50 እንቁላልሕ ታውደላ 100 ቁርሺ መዓልቲ ኣለና 500 ተኮይና ንኸታይ እዩ ዝበሃል ምቲ ማሕበር ተወያየትና 500 ደርሆ ክናምፅና ፕሮግራም ሒዝና ኣለና ካብኡ ዝትገባር እውን ብዳግነናዮ ስደተኛ ከዚ ደርሆ ርባታ ንገብእ ኤና ኣብጉኡና ይዶ ብሎም ኣብ ካልእ ጥርዓናት ምናምናት ሕና መፅሎይ ማለት እዩ ስለዚ እትገባር ንክውደብ ላተወደበ ክሰርሕ ብታ ንእሽተይ ደርሆ ብታ ደቃቅ ጥርት ክጅምር ንህወብልና ንሕብረተሰብ ላምህርና ኢና ንክኸለና ስለዚ እንቁላልሕ ብጣዕሚ ጠቃሚ ማለት እዩ በል ሽመይ ሞላ ሽመይ ንካብካኒ ተመክሮ ፈቃደኛ ኮይንካ ግዜኻ ሰወካ ካልኦት ገባራት ካብካ ተመክሮ ወሲዶም ዘብሮም ከመሓሹ ፈቃደኛ ኹም ኮይንካ ብምቕራብካ ሽመይን ብሽሙ ወረዳ ኦፍላን ኣብ ሓሸንገ ብጣዕሚ ከመስግን ነካየደሉ በርታ ብጣዕሚ የመስግን በልወ ወቕላዝ Thank you.